ብቑዕ ኢየሱስ። ሃሌሉያ። ኣሜን የሱስ። ነቲ ማሕተም ክትፈትሖ በይንኻ ብቑዕ ዝኾንካ፣ በረኸትን ሓይልን ምስጋናን ኣምልኾን ንበይንኻ ዝግባኣካ። ሚስጢር ኣምልኾና ንስኻ ኢኻ። ሚስጢር ኣኼባና ንስኻ ኢኻ። ሚስጢር ሓይልና ንስኻ ኢኻ። ሚስጢር መዝሙርና ንስኻ ኢኻ። ሚስጢር ኩሉ ኣለና ንብሎ ንስኻ ኢኻ። ብዘይካኻ ሓንቲ የብልናን። ሃሌሉያ፣ ንስኻ ኢኻ ኣብ ጸጽባሕ ጸጋ ትህበና፣ ሓድሽ ኮይንካ ትግለጸልና። ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ። ጎይታ ነኽብረካ ኣለና። ሎሚ እውን ሓድሽ ስለ ዝኾንካ ተመስገን። ሎሚ እውን ሓድሽ ኢኻ እስኻ። ስለ ምሕረትካ ተመስገን። ስለ ጸጋኻ ተመስገን። ስለ ሓድሕድና ተመስገን። ስለዚ ቦታ ተመስገን። ስለዚ ግዜ ተመስገን። ስለዛ ከተማ ተመስገን። ስለዛ ሃገር ተመስገን። ስለዛ ምድሪ ተመስገን። ሕጂ ድማ ማእኸልና ስለ ዘለኻ ተመስገን። ቃልካ ክትልእኸልና፣ ካብ ጎዳጉድና ከተውፅኣና እግዚኣብሔር፣ ጸልማትና ከተብርህ እግዚኣብሔር፣ ኣርዑትና ክትሰብር ንጽዋዓካ ኣለና። ተዛረበና ንስኻ። ምንጪ ኩሉ ነገርና እግዚኣብሔር ኣቦ ንስኻ ኢኻ። ክብሪ ዝግባኣካ በይንኻ ኢኻ። ስለዚ ድማ ክብሪ ንበካ ኣለና በተፍቅሮ ወድኻ ስም የሱስ፣ ኣሜን። ንጎይታ ክብሪ ሃብዎ እስከ። እሺ፣ እግዚኣብሔር ይመስገን። ኣብ ዘለኹም እሞ ኮፍ በሉ። ክብሪ ንኣምላኽ ይኹን። እታ ፓወርፖይንት ተላ ኮይና ጽቡቕ ነይሩ። ጎይታ ይባረኽ። እሺ፣ ሎማዓንቲ ንመሃሮ ሕጽር ዝበለ ቃል ክንመሃር ኢና። ኣይከንዋሓልኩም እየ ከምቲ ኩሉ ሳዕ። ጽድቂ ወይ ድማ ፍትሒ ባህሪ ኣምላኽ እዩ ዝብል እዩ። ምናልባት ምስ ዝሓለፈ ሰሙን ዝጀመርክዎ ዝቕጽል እዩ። ባዕልኻትኩም ከተተሓሕዝዎ ክትፍትኑ ኢኹም። ዝሓለፈ ሰሙን ክንመሃር ከለና ብዛዕባ እግዚኣብሔር ከመይ ኢሉ ጽድቂ ከም ዝሃበና እሞ ጽድቂ ኸዓ ክንሕዞ ከመይ ኢሉ ኣምላኽ ከም ዝጽበየና ተማሂርና ነርና። ሎማዓንቲ ድማ ኣምላኽ ጽድቂ ዝበሃል ባህሪኡ ምዃኑ እሞ እግዚኣብሔር ብቕንዕና ዝፈርድ፣ ጽድቂ ማለት ብቕንዕና ከየጉደለ ከይወሰኸ ዝፈርድ ማለት እዩ። ስለዚ ምናልባት ኣምላኽ ክፈርድ ባህሪኡ እዩ ማለት እዩ። ኣምላኽ ዝገርመኩም ባህሪ ኣምላኽ ጽድቂ እዩ ክንብል ከለና ብቕንዕና ዝፈርድ ኣምላኽ እዩ። ስለዚ ዝሓለፈ ሰሙን ከም ዝረኣናዮ እግዚኣብሔር ንሓጢኣት ሱቕ ኢሉ ሸለል ዝብል ኣምላኽ ኣይኮነን። ስለዚ ምናልባት በብእዋኑ እንሰምዖ፣ እንርእዮ፣ እንመሃሮ ነገራት ከመይ ኢሉ ክተዓረቐልና ከም ዝግብኦ ሎሚ እስኪ ኣብ ዘፍጥረት ምዕራፍ 18 እሞ ሓደ ክፍሊ ከንብበልኩም እየ። ሓቢርና እንተ ደኣ የለ ኮይኑ ፕሮጀክተር ናብኡ ክንከይድ ኢና። ዘፍጥረት 18 እሞ ክንከይድ ኢና። እንተለኩም መጽሓፍ ቅዱስ ቁጽሪ 19 ስጋብ 21 ዘሎ ክንብበልኩም እየ። እግዚኣብሔር ከኣ እቲ ብዛዕባ ኣብርሃም ተዛረቦ ከምጽኣሉ፣ ንሱ ድማ ብድሕሪኡ እውን ንቤቱን ንደቁን መገዲ እግዚኣብሔር ክሕልውን ጽድቅን ፍርድን ክገብሩ ምእንቲ ክእዝዞም ፈለጥክዎ በለ። እግዚኣብሔር ድማ ጭራሕ ምራሕ ሶዶም ጎሞራን በዚሑ እዩ እሞ፣ ሓጢኣቶም ከኣ ኣዝዩ በርቲዑ እዩ። ስለዚ ከምቲ ናባይ ዝመጸ ጭራሕ ምራሕ ፈጺሞም ገይሮሞ ወይ ዘይገበርዎ እንተ ኾይኖም ክፈልጥ ወሪደ ክርኢ እየ በለ ይብለና። ኣብዚ 18 ምዕራፍ እግዚኣብሔር ንኣብርሃም ቪዚት ገብሮ ከሎ፣ ድሓር ኣብ መጨረሻ ከፋንዎ ከሎ ኣብኡ እዩ እግዚኣብሔር ብዛዕባኡ እዩ ዝዛረብ ዘሎ። እንታይ ይብል ኣሎ? መገዲ እግዚኣብሔር ክሕልውን ጽድቅን ፍርድን ከኣ ክገብሩ ምእንቲ ክእዝዞም ፈለጥክዎ ምስ በለ፣ ኣብኡ ድማ ሽዑ ጭራሕ ምራሕ ሶዶምን ጎሞራን በዚሑ እሞ፣ ሓጢኣቶም ከኣ በርቲዑ እዩ እሞ ኢሉ ይቕጽል። እታ ተድልየኒ መጀመርያ እግዚኣብሔር ነብርሃም ክጽውዖ ከሎ፣ መገዲ እግዚኣብሔር ክሕልውን ጽድቅን ፍርድን ከኣ ክገብሩ ይብል። እዚ ጽድቅን ፍርድን ዝብል ዘሎ ኣምላኽ የድሕን እዩ፣ ፈቃሪ እዩ። ክልተ ነገር ባህርያት ናይ እግዚኣብሔር ከነጽንዕ ይግብኣና ኢልና። ኣብ ዘመንና ንኣምላኽ ብሓደ ባህሪ ጥራይ እናፈለጥናዮ፣ እቲ ሓደ ካልኣይ ባህሪኡ እግዚኣብሔር ፈቃሪ እዩ፣ እግዚኣብሔር ምሕረተኛ እዩ። መጽሓፍ ቅዱስና ጎኑ ብጎኑ ከኣ እግዚኣብሔር ጻድቕ እዩ ክብል ከሎ ፈራዲ እዩ ማለት እዩ። ስለዚ እግዚኣብሔር ፍርዲ ምፍራድ፣ ብጽድቂ ምፍራድ ባህሪኡ እዩ። ስለዚ ድማ ንኣብርሃም እውን ክፈልጦ ከሎ ካብቲ ዘካፈሎ ክፍሊ እንታይ እዩ ዝብለና መጽሓፍ ቅዱስና? መገዲ እግዚኣብሔር ክሕልዉ ጽድቅን ፍርድን ከኣ ክገብሩ ምእንቲ ክምህሮም ፈለጥክዎ። ሕጂ ኣምላኽ ባህሪኡ፣ ኣብ ባህሪኡ ጸኒሕልና እውን ክንሪኦ ኢና። ጽድቅን ፍርድን ምግባር ኣለዎ። ከምኡ ድማ ንኣብርሃም ክጽውዖ ከሎ ብኡ ኣቢሉ እውን ንዓና ባህሪ እግዚኣብሔር፣ መገዲ እግዚኣብሔር ክንፈልጥን ካልኣይ ድማ ጽድቅን ፍርድን ክንገብር። ኣምላኽ ሕጂ እሱ ዘይኮኖ ንዓይን ንዓኻትኩምን ይእዘና የለን። ደሓር ትሕት ኢሉ ኸኣ ብዛዕባ ሶዶምን ጎሞራን ሓጢኣቶም በዚሑ እሞ ኢሉ እግዚኣብሔር ክርኢ ከም ዝወረደ መጽሓፍ ቅዱስና ይነግረና። ካብዚ እንመሃሮ እንታይ እዩ? ትሕት ኢልና እንድሕር ርኢናዮ፣ ኣብርሃም ብዛዕባ 50 ጻድቃን እንተተረኽቡኸ ትምሕር ዶ ክብሎ ከሎ ንርኢ። እግዚኣብሔር ንኣብርሃም ዓርኩ እዩ ገይርዎ። ኣብርሃም ዓርኪ እግዚኣብሔር ተባሂሉ እዩ ዝፍለጥ። ሕጂ እንታይ ኢልዎ መጽሓፍ ቅዱስና? ኣብርሃም 50 ዝኾኑ 45 እናበለ ጻድቃን ተረኸብካስ ነቲ ጻድቕ ዶ ምስቲ ሓጥእ ተጥፍኦ ኢኻ ኢልዎ። ዝገርመኩም ዘይነስተብህለሉ ክፍሊ ኣብ መጽሓፍ ቅዱስና ኣብርሃም ጽድቂ ዝበሃል ካበይ ኣምጺዎ? ኣብርሃም ጻድቕ ክብል ከሎ ጻድቃን ዶ ምስ ሓጥኣን ክጠፍኡ እዮም ክብል ከሎ ሕጊ ኣይነበረን። ዝገርመኩም ብዘይ ሕጊ ኣብርሃም ኣብ ልቡ ዝተጻሕፈ ሕጊ፣ መንፈሳዊ ሕጊ ከም ዝነበሮ ንርኢ። ኣብርሃም እግዚኣብሔር ክጽውዖ ከሎ መገዲ እግዚኣብሔር ክምህሩ ክሕልዉን ጽድቅን ፍርድን ከኣ ክገብሩ ኢሉ። ኣብ ታሕቲ ውርድ ኢሉ ከኣ ሶዶምን ጎሞራን ከኣ ሓጢኣቶም ጭራሕ ምርሖም ኣብ ሰማይ በጺሑ እዩ እሞ ክርኢ ኢሉ እግዚኣብሔር ወሪዱ። ነገር ግን ኣብርሃም ከማልድ ከሎ ከኣ እንታይ ይብል ኣሎ? ነቲ ጻድቕ ዶ ምስ ሓጥእ ክተጥፍኦ ኢኻ? ዝገርመኩምሲ ቅድሚ ሕጊ ምምጽኡ ጽድቂ ዝበሃል ነይሩ። ንምንታይ ይመስለኩም ቅድሚ ሕጊ ጽድቂ ዝበሃል ነይሩ መስለኩም? ጽድቂ ወይ ድማ ቅኑዕ ፍርዲ፣ ብቕንዕና ምምልላስ፣ ኣብ ልቢ ኩሉ ሰብ፣ ኣብ ሕልና ኩሉ ሰብ እግዚኣብሔር ኣቐሚጥዎ እዩ። ዝገርመኩም ሰናይ ንምግባር ሕጊ ኣየድልየካን እዩ። ጽቡቕ ንምግባር ሕጊ ኣየድልየካን እዩ። ዓመፅ ዘበለ፣ ክፍኣት ዘበለ ኩሉ ሰብ ንክገብሮ ሕጊ ኣየድልዮን እዩ። ኣብ ልብና፣ ኣብ ውሽጢ ሕልናና፣ ኣብርሃም ዝገርመኩም ጻድቃን ክብል ከሎ፣ ጽድቂ ዝብል ዘሎ ባዕሉ፣ እቲ ቃል ባዕሉ ካበይ ረኺብዎ ተልና፣ ኣብርሃም ሕጊ ኣይነበሮን። ግበር ኣይትግበር ዝበሎ ሰብ ኣይነበረን። ትዝክርዎ እንድሕር ኮይንኩም፣ ሓደ መዓልቲ ተዋጊኡ ምርኮ ምስ መለሰ፣ ኣነ ኣይደልን እየ ኢልዎ ነቲ ንጉስ ሰዶም። ካብዚ ናትካ ነገር ምንም ኣይደልን እየ ክብሎ ከሎ፣ ሕልንኡ ካበይ ረኺብዎ ተልኩም፣ ሕጊ ዶ ነይሩ? ሕጊ ኣይነበረን። ኣብ ልቢ ኣብርሃም ተጻሕፈ መንፈሳዊ ሕጊ ግን ነይሩ። ኣብ ልቢ ኩላህና፣ ኣብ ልቢ ደቂ ሰባት ኩሎም ዝተጻሕፈ ቅኑዕ ነገር ምግባር፣ ሰናይ ምግባር ሕጊ ኣይኮነን። ኣሕዋተይ፣ ብጽድቂ ምምልላስ ሕጊ ኣይኮነን። ካብዚ ንሪኦ ዘለና፣ ኣብርሃም ሕጊ ዘይብሉ ከሎ ብጽድቂ ምምልላስ፣ ነቲ ጻድቕ ዶ ምስቲ ሓጥእ ከተጥፍኦ ኢኻ? ኢንፋክት እግዚኣብሄር ንባዕሉ ረኣይዎ። እግዚኣብሄር ጻድቕ እዩ ንብል ኢና። እግዚኣብሄር ጻድቕ ክነሱ፣ እዚ ጻድቕ ኣምላኽ ብጽድቂ እዩ ዝፈርድ። ንሰማማዕ ኣይኮነን ድዩ? ንሰዶምን ጎሞራን ግን በየናይ ሕጊ ገይሩ ይፈርዶም ኣሎ? ሰዶምን ጎሞራን ሕጊ ነበሮም። ንሰዶም ዝሃባ ሕጊ ይብሉን፣ ንጎሞራ ዝሃባ ሕጊ ይብሉን። ብዘይ ሕጊ ግን ኣብ ልቦም ተጻሕፈ፣ ኣብ ሕልንኦም ተጻሕፈ። ዝገርመኩም፣ እቲ ፍጥረት ባዕሉ ዝምህሮም፣ መጽሓፍ ቅዱስና እቲ ፍጥረት ባዕሉ ይምህረኩም እዩ ይብለና። እቲ ፍጥረት ባዕሉ ዝመሃሮም ዝገልበጥዎ ነገር እግዚኣብሄር ኣብ ሕልንኦም ስለ ዝጸሓፎ፣ ኪሎ ሕልንኦም ጽድቂ፣ ገርመኩም፣ ግብሪ ጽድቂ ንክትገብር፣ ብጽድቂ ክትመላለስ፣ መጽሓፍ ቅዱስና ካብዚ ዝሪኦ ዘለኹ ክፍሊ፣ ብዓይኒ ኣምላኽ፣ ካብ ናይ ዓይኒ ኣምላኽ ወይ ከዓ ካብ ናይ እግዚኣብሄር ፐርስፐክቲቭ፣ ንሶዶምን ጎሞራን መገዲ ጽድቂ ዘይሃቦም ከሎ ክነሱ፣ ሓጢኣት ዝበሃል ነገር ኣይሃቦምን። ኣየናይ ሓጢኣት፣ ኣየናይ ጽድቂ ኣይነገሮምን። ነገር ግን ሓጢኣቶምን ጭራሕ ምርሕኦምን ናብ ሰማይ ዓሪጉ ይብሎ ኣሎ። እግዚኣብሄር ባዕሉ እዩ። ሰዶምን ጎሞራን ክጠፍኡ ከለዉ ብዘይ ሕጊ እዮም ጠፊኦም። ምኽንያቱ ኣብ ኩሉ ሰብ ኣብ ሕልናና ተጻሕፈ መንፈሳዊ ሕጊ ኣሎ። ኢንፋክት ዝገርመኩም፣ ኣብ መዝሙር ዳዊት 97:2 ከም ዝብል፣ ደበናን ጸልማትን ይኸብዎ፣ ጽድቅን ፍርድን መሰረት ዝፋኑ ኢሉ። ዝገርመኩም፣ ኣምላኽ ጽድቅን ፍርድን መሰረት ዝፋኑ እዩ። ናይ እግዚኣብሄር መሰረት ዝፋኑ፣ እቲ ፋውንዴሽን ጽድቅን ፍርድን እዩ። ስለ ዝኾነ ድማ እዩ ካብ ፍጥረት መጀመርያ ጀሚሩ ንኣዳም፣ ብናይ ዘመንና ተዝኸውን ዓንተወይ ንመሃር ኔርና። እንታይ ይብለና ነይሩ ሓደ ሓውናሲ፣ ምስዚ ዘሎ ዘመንሲ እናቐየርዎ እናቐየርዎስ፣ ወላ እቲ ቴዎሎጂ ንባዕሉስ ክቕይርዎ እዮም። ገሊኣቶም እንታይ እዮም ዝብሉ ሕጂ፣ ኣምላኽሲ ንሰብ ኣመንዚሩ ግብረ ሰዶም ኮይንካ ኢሉሲ ንሲኦል ዝሰዶ ኢለስ ኣይኣምንን እየ ዝብል ኣዘራርባ ኣለዎም። ዝገርመኩም፣ ንኣዳም ካብታ ኣይትብላዕ ዝተባህላ ፍረ ስለ ዝበልዐ እዩ ሞት መይቱ። ኣዳም ባዕሉ ኣርጊዩ ክገብር ከሎ፣ ኣነ ኣይኮንኩን፣ እንታ ዝሃብካኒ ሰበይቲ እያ ሂባትኒ፣ ንስኻ ኢኻ ክብሎ ከሎ፣ ኣዳም ፍረ እዩ በሊዑ። ኣምላኽ መሰረት ዝፋኑ ጽድቅን ፍርድን እዩ። ዝገርመኩም፣ ናይ እግዚኣብሄር መሰረቱ ኣብቲ ቃል እዩ ዝብል ዘሎ፣ ናቱ ፋውንዴሽናል፣ ኣብቲ ናቱ ዝፋን መሰረቱ ጽድቅን ፍርድን እዩ። ዝገርመኩም፣ እግዚኣብሄር ብጽድቂ ብቕንዕና ክፈርድ ናይ እግዚኣብሄር መሰረታዊ ባህሪ እዩ። እዚ ባህሪ እዚ ዝገርመኩም ምስ ዘመናት ዝለዋወጥ ኣይኮነን። ኣብ ምድሪ ዘለዉ ማጆሪቲ ህዝቢ እንታይ ይብሉ ኣለዉ ኣይብልን እግዚኣብሔር። እንታይ ይሓስቡ ኣለዉ? እግዚኣብሔር ኣብዚ ምድሪ ዘለዉ ነገስታት እንታይ እዮም ዝገብሩ መስለኩም? መብዛሕቶም ዴሞክራሲ ስለ ዝኾነ ናይ መብዛሕትኡ ህዝቢ እንታይ ይብል ኣሎ ይብሉ። ኢንፋክት ንግሆ ንግሆ ጋዜጣ ብሪፊንግ ይመጾም፣ እቶም ፕራይም ሚኒስተራት ድዮም ፕሬዚደንታት ይመጾም እሞ ናይ ህዝቢ ድምፂ ይሰምዑ። መብዛሕትኡ ሰብ እንታይ ይብል ኣሎ ኢሎም ናብኡ ገጾም እዮም ዝኸዱ። እግዚኣብሔር ግን ኣብ ምድሪ ዘሎ ህዝቢ እንታይ ይብል ኣሎ he doesn't care። ንሱ ንጉስ እዩ ኣሕዋተይ። እግዚኣብሔር ፕሬዚደንት ኣይኮነን። እግዚኣብሔር ፕራይም ሚኒስተር እውን ኣይኮነን። ህዝቢ ብዙሓት ኮይኖም ዝመረፅዎ ኣይኮነን። ብርእሱ ዝነብር እዩ። ስለዚ ድማ እዩ እግዚኣብሔር ክፈርድ መሰረት ህላውነቱ ዙፋኑስ ጽድቅን ፍርድን እዩ። ብናይ ወላ ሓደ ሰብ ከዓ ኢንፍሉዌንስ ኣይከውንን እዩ። ነገስታት እዞም ጁሪ ዝበሃሉ ኣብዛ ዓዲ እዞም ዝመፁ ኣብ ቤት ፍርዲ ከይዶም ሲ ድሓር ጊልቲ ኣይኮነን ዝብሉ ሰባት ኣለዉ። 12 ድዮም ገለ ካብ ፓብሊክ ዝምረፁ። ሓንሳብ ሓንሳብ ሬድዮ ከይሰምዑ ቴሌቪዥን ከይተሰምዑ ይበሃሉ፣ ይዕፀዉ። ምኽንያቱ ምስ ሰምዑ በቲ ዝሰምዕዎ ነገር ኢንፍሉዌንስድ ከይኮኑ ከይፅለዉ እሞ ኣብቲ ቤት ፍርዲ ከይዶም ቄናን ፍርዲ በቲ ዝሰምዕዎ ዜና ምእንቲ ከይፅለዉ። እግዚኣብሔር ብዜና ኣይፅሎ፣ ናይ ሰባት ድምፂ ኣየሸግሮ፣ ናይ ሰባት ወረ ኣየሸግሮ፣ ናይ ሰባት ዝተፈላለየ ብዝሒ ህዝቢ ዝብልዎ ዓለም ብምሉእ ትብሎ እግዚኣብሔር ኣይግድሶን እዩ። እግዚኣብሔር መሰረት ዙፋኑ ባዕሉ ጽድቂ እዩ ኣሕዋተይ። እምበኣር ኣብ ዘመንና ተመጺና ብዛዕባ ቤተ ክርስቲያን ይዛረብ ዘለኹ። ቤተ ክርስቲያን ንቓል ኣምላኽ ቀጢና ቀጢና ዳይሉት ጌራ ዳይሉት ጌራ ሕብሪ ጥራይ ጌራቶ። ቀደምሲ ኣብ ውትድርና ከለና ጸባ ንሰቲ ነርና። ጸባ ውሒዱ ሽኮር እሞ ንገብረሉ። ሕጂ ኣብ ሓንቲ ሊትሮ ክትከውን ዝግባእ ጸባ ምናልባት 100 ሊትሮ ንገብራ። ጽቡቕነቱ ግን ጻዕዳ እያ ሕብራ። ጻዕዳ ትመስል እምበር ጸባ ክትሰትያ ከለኻ ማያ። ሕብራ ግን ጻዕዳ እዩ። ዝገርመኩም ኣብ ዘመንና ንቃል ኣምላኽ ቀጢኖም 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 ሰባት ቃል ኣምላኽ እዩ ዝመስል እቲ ሕብሩ እምበር ዳርጋ እግዚኣብሔር ሲ እግዚኣብሔር ስታንዳርድ ኣለዎ። ኣምላኽ ናቱ መዐቀኒ ናቱ ሚዛን ኣለዎ። ኣብ ዓድና እንታይ እዮም ዝገብሩ ነይሮም መስል እንተለኹ ኣይፈልጥን። ንሚዛን ይዕይርዎ ድዩ ዝበሃል ሓቀይ ከይጋገ እምበር ሚዛን ትኽክል ይመዝን ኣሎ ዶ ኣይመዝን ሲ ይፍትንዎ። ይጎድልን ይውስኽን እዩ። ዝገርመኩም ሰዓት ንባዕላ እንድሕር ገዲፍካያ ድሕሪ ነዊሕ ግዜ ወይ ትውስኽ ወይ ትጎድል ትረኽባ። ዝገርመኩም ናይ እግዚኣብሔር ሚዛን ናይ እግዚኣብሔር ፍርዲ ስታንዳርድ ብግዜ ኣይውስኽ ኣይጎድል። ኣብ ሽሕ ዓመታት ዘመናት ብምሉኡ ክሓልፍ ከሎ እረ ንስኻስ ካብ ዘለኣለም ንዘለኣለም እንታይ ኢኻ ዝብሎ? ንስኻ ኢኻ። ኣምላኽ ብግዜ ኣይልወጥ ኣይሰሓብ። ሰባት ብዝብልዎ፣ ነገስታት ብዝብልዎ፣ ማጆሪቲ ብዝብልዎ፣ ማይኖሪቲ ብዝብልዎ እግዚኣብሔር ሓሳቡ ኣይቀያይርን እዩ። ስለዚ እምበኣር ኣምላኽ ክፈርድ ባህሪ እዩ ማለት እዩ። ኣምላኽ ፈራዲ ምዃኑ ስለተረስዐ ሎሚ ረኣይዎ። ኣብ ቤት እግዚኣብሔር ተሰሚዑ ዘይፈልጥ ሰባት ኣብ ቤት እግዚኣብሔር ኮይኖም ዝገብርዎ ኣብ ዓለም እኳ ዘየለ ዘይተሰምዐ፣ ከምቲ ጳውሎስ ዝበሎ ንምዝራቡ እኳ ዘሕፍር ነገር ይኸውን ኣሎ። ምኽንያቱ እግዚኣብሔር ኣብ ሓደ ቦክስ እትዮሞ እዮም። ኣምላኽ ፈራዲ ምዃኑ ተረሲዑ ኣሕዋት። ንኣምላኽ ዝፈርህ ሰብ የለን። ንእግዚኣብሔር ብታክት ኣብ ቤት እግዚኣብሔር ኮይንካ እግዚኣብሔር ግን መፍቀሪ እዩ፣ ዘድሕን እዩ። ግን ካልኣይ ባህሪ ኣለዎ፣ ፈራድኻ እዩ። እግዚኣብሔር ንኽፈርድ ባህሪ እዩ። ኣብ ኢሳያስ ከምዚ ኢሉ 30:18 ከም ዝበልኩም፣ ስለዚ ኸዓ እግዚኣብሔር ጸጋ ምእንቲ ክህበኩም ክጽበ፣ ስለዚ እውን ምእንቲ ክምሕረኩም ልዕል ክብል እዩ። እግዚኣብሔር ሲ ኣምላኽ ፍርዲ እዩ እሞ እቶም ዝጽበይዎ ዘበሉ ኩላቶም ብፁዓን እዮም ይብል። እግዚኣብሔር ኣምላኽ ፍርዲ እዩ። ኣምላኽ ክልተ ባህሪ ኣለዎ። ኣምላኽ ፍቕሪ እዩ፣ ኣምላኽ ግን ይፈርድ እዩ። ኣምላኽ ዝገርመኩም ኣብ መጨረሻ ዘመን ኣምላኽ ንዓለም ብወዱ ዝፈርደላ መዓልቲ እንታይ ገይሩ ኣሎ ብለና? ቆጺሩ ኣሎ። ሓደ መዓልቲ እግዚኣብሔር ንዓለም ብምሉኣ ዝፈርደላ መዓልቲ ቆጺሩ ኣሎ። እዛ መዓልቲ እዚኣ ኣብ ዓለም ዘለዉ ረሲዖማ እዮም። ኣብ ቤት እግዚኣብሔር ዘለዉ ምርሶዖም ግን ምዝንግዖም ግን ዘሕዝን እዩ ማለት እዩ። እስኪ ኣብ ናሆም ምዕራፍ 1 ቁጽሪ 2ን 3ን ከንብበልኩም። እግዚኣብሔር ቀናእን ፈዳይ ሕነን ኣምላኽ እዩ። እግዚኣብሔር ፈዳይ ሕነን ቁጥዓ ዝመልአን እዩ። ክንደይ ኢኹም እግዚኣብሔር ቁጥዓ ዝመልአ? መጽሓፍ ቅዱስና ኢንፋክት ዮሃንስ እንታይ ኢሉ ኣሎ? ካብቲ ዝመጽእ ቁጥዓ ህደሙ። እግዚኣብሔር ቁጥዓ ኣለዎ፣ ትፈልጡ ኢኹም። እግዚኣብሔር ንሓጢኣት ይቁጥዖ እዩ። ንሰብ ኣይኮነን ዝቁጥዖ፣ ንሓጢኣትን ንዓመፅን ንኹሉ ግን ይቁጣዕ። እግዚኣብሔር ብቁጥዓ ዝመልአ፣ እግዚኣብሔር ንተጻረርቱ ሕነ ይፈድዮም፣ ንጸላእቱ ኸዓ ይቕየሞም። እግዚኣብሔር ንኹራ ደንጓይን በዓል ዓብዪ ሳህልን እዩ። ነቲ በዳሊ ከቶ ከም ንጹህ ዝገርመኩም ክልተ ነገር ዛሪቡ። እግዚኣብሔር ቁጥዓ ዝመልአ እዩ ኢሉ፣ ተጻረርቲ ኸዓ ብሕነ ምፍዳይ ይፈድዮም ኢሉ። እግዚኣብሔር ንኹራ ደንጓይ በዓል ዓቢ ሳህሊ ይፈለግ፣ ነቲ በዳሊ ግን ከም ንጹህ ኣይቆጽሮን። እንታይ ክብል ደልየ ምስለኩም ኣሕዋተይ? እግዚኣብሔር ሕጂ እውን ንኹራ ደንጓይ በዓል ዓቢ ሳህሊ እዩ። ኣብ ቤት እግዚኣብሔር ኮይንና ክንነብር ከለና፣ ኣመንቲ ተባሂልና ክንመላለስ ከለና ግን እግዚኣብሔር ነቲ በዳሊ ከም ንጹህ ከም ዘይሪኦ ፈሊጥና ክንፈርህ ይግብኣና። ኣብ ምእታውናን ምውጻእናን ብፍርሃት ክንኣቱ ክንወጽእ ይግባእ። ኣብ ሓዳርና ብፍርሃት ክንኣቱ ክንወጽእን ይግብኣና። ኣብ ቤት እግዚኣብሔር፣ ኣብ ስራሕና፣ ኣብ ትምህርቲ ፍርሃት እግዚኣብሔር ከነንጸባርቕ ይግባእ። ብህይወት ንክርስትና ክንነብሮ ይግብኣና። ሎሚ ኣብ ዓለም ከም ትርእይዎ ድዛረብ ሰብ ኣይተሳእነን። ብዙሕ ሰብ ድዛረብ ኣሎ፣ ዝነብር ሰብ ግን ተሳኢኑ ኣሎ። እግዚኣብሔር ህያው ምዃኑ ብግብሪ ዘርእየና ሰብ፣ ኣምላኽ ዝፍራህ ምዃኑ ብግብሪ ዘርእየና ሰብ፣ ኣምላኽ ከም ዝመለኾ፣ ኣምላኽ ጎይታ ምዃኑ ንሱ ባዕሉ ከምዚ ኢሉ ኣሎ እግዚኣብሔር፣ ኣነ ጎይታ ተኾይነ ኣበይ ኣሎ ምእዛዘይ ኢሉ፣ ኣነ ንጉስ ተኾይነ ኣበይ ኣሎ ምፍርሀይ ኢሉ፣ ኣነ ኣቦ ተኾይነ ኣበይ ኣሎ ምፍቃረይ? ዝገርመኩም እግዚኣብሔር ኣቦ ተኾይኑ ነፍቅሮ ዶ? ጎይታ ተኾይኑ ንእዘዞ ዶ? ንጉስ ተኾይኑ ንፈርሆ ዶ? መጽሓፍ ቅዱስና ንንጉስ ፍርህዎ እዩ ዝብል። እግዚኣብሔር ንጉስ እንድሕር ኮይኑ እሞ ህያው እንድሕር ኮይኑ፣ ኣብ ቤት እግዚኣብሔር ክንህሉ ከለና፣ ኣብ ገዛና ክንህሉ፣ ኣብ በይንና ክንከውን ከለና ንእግዚኣብሔር ከም ኣምላኽ ዶ ንእዘዞ? እምበኣር ኣሕዋተይ፣ እግዚኣብሔር ፈራዲ እዩ፣ እግዚኣብሔር ፍቕሪ እዩ። ምናልባት ብሓደ ገጽ ጥራይ ክንፈልጦ ከለና ንእግዚኣብሔር፣ እቲ ሓደ ገጹ ኸኣ ክንፈልጦ ጽቡቕ እዩ። ኣምላኽ ኣድሒኑና እዩ። ኣምላኽ ተበጅዩና እዩ። ኣምላኽ ፍጹም ብናይ ዘለኣለም ፍቕሪ ኣፍቂሩና እዩ። ኣምላኽ ግን ኣምላኽ ድማ እዩ፣ ኣይልመድን ድማ እዩ። ስለዚ ድማ ኢና እምበኣር ሎሚ ኣሕዋተይ ከነገልግል ከለና ብፍርሃት ከነገልግል ይግብኣና። ኣብ ሓዳርና ብፍርሃት ክንነብር ይግብኣና። ሎሚ እዚ ፍርሃት እዚ ስለ ዝረሓቐ፣ ከምቲ ኣብ ዓለም ዘሎ ፍትሕ ኣብ ቤት እግዚኣብሔር ክንድኡ ወይ ካብኡ ዝበዝሕ ኣሎ። ምኽንያቱ እግዚኣብሔር ኣብ ሓደ ሳንዱቕ ኣትዩ ሰብ ደፋር እዩ ሎሚ። ነቲ ኣምላኽ ዝበሎ፣ ነቲ ቃል ኣምላኽ፣ ኢንፋክት ቃል ኣምላኽ ኢሉ እንዳበልካዮ ከለኻ ሰብ ረጊጽዎ ንኽሓልፍ ምንም ኣይግድሶን እዩ። ምኽንያቱ እግዚኣብሔር ረሲዕዎ እዩ። ብባህሪኡ ኣምላኽ ኣይረኦን እዩ፣ ኣይረአን እዩ፣ ሓቂ እዩ። ብግብሩ ግን ኣጸቢቑ ይረአ እዩ። ኣነ ንስኻትኩምን ንኣምላኽ ብግብርና ከም ዘየለ፣ ብናብራና ከም ዝሞተ ስለ ንነብር፣ ዓለም ንእግዚኣብሔር ክትፈልጦ ኣይከኣለትን። ኣሕዋተይ እምበኣር እግዚኣብሔር ግን ንኹራ ደንጓይ ስለ ዝኾነ፣ ናይ ሓደ ሰብ ጥፍኣት እውን ስለ ዘይደሊ ይብለና መጽሓፍ ቅዱስ፣ ተዓጊሱ ብትዕግስቲ ይጽበ ኣሎ ይብለና። እምበኣር ኣሕዋተይ፣ ኣብታ ናይ ዓንቶይ ናይ ኣብርሃም ትረኣ ከይድና ጭራሕ ምራሕ ሶዶምን ጎሞራን በዚሑ ምስ በለ፣ ሓጢኣቶም ከኣ ኣዝዩ በዚሑ እዩ። ኣብርሃም ድማ ቀሪቡ፣ ነቲ ጻድቕሲ ምስ ረሲእ ዶ ክተጥፍኦ ኢኻ ኢሉ። ኣብኡ ትሕት እንተ ደኣ ኢልና፣ እንዳ ሎጥ ከይዶም እቶም መላእኽቲ ንሎጥ ምስ ስድርኡ ምስ ኣውጽዎም፣ ህደሙ ምስ በልዎም፣ ኣብ መገዲ ግን ሰይቲ ሎጥ፣ ሰበይቲ ሎጥ ብለና፣ ንድሕሪት ግልጽ ከይትብሉ ተባሂላ እያ። ኣምላኽ መሓሪ እዩ ኣሕዋተይ። ክልተ ገጽ ረኣይዎ። መሓሪ ስለ ዝኾነ ንሎጥ ካብ ማእኸል ዓመፅ፣ ካብቲ ጭራሕ ምራሕ ብኢዱ ሒዞም ሃወኽዎ ብለና። ኣምላኽ መሓሪ እዩ ኣሕዋተይ። ኣምላኽ መፍቀሪ እዩ። ኣምላኽ ተበጃዊ እዩ። እቲ ካልኣይ ባህሪኡ ረኣይዎ፣ ህደም ኣምልጥ፣ ንድሕሪት ገጽካ ከይጥምት ተባሂሉ። ሰበይቲ ሎጥ ድማ ድምፅታት ሰሚዓ፣ ምናልባት ድምፅታት ኣውያ ሰሚዓ ክትከውን ትኽእል፣ ተኹሲ ሰሚዓ ክትከውን ትኽእል። ንድሕሪት ግልጽ በለት ትብለና። ዓንዲ ጨው ኮይና ከዓ ተረፈት። ረኣይዎ፣ እግዚኣብሔር ክልተ ባህሪ ዘለዎ ኣምላኽ የውፅእ እዩ። ክንሰምዖ ግን ግባና። እግዚኣብሔር ግን ፈላድኻ እዩ። ኩሉ መዓልቲ እዚ ካልኣይ ፔጅ ዝጠፍእ ዘሎ እግዚኣብሔር ሎሚ ከምቲ ሓንቲ ዝሓለፈ እዋን ዝበልኩም እግዚኣብሔር ኣብ ብሉይ ኪዳን ጨካን ኣምላኽ፣ ኣብ ሓድሽ ኪዳን ከዓ ዝተለወጠ ኣምላኽ ዘምልኽ እንተሎ ኮይኑ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ገርመኩም ኣምላኽ ቀደሙን መሓሪ እዩ፣ ተበጃዊ እዩ፣ በዓል ዓቢ ዝሃሊ እዩ፣ መፍቀሪ እዩ፣ መድሓኒ እዩ። ምናልባት ናይ ሰዶምን ጎሞራን ክዛረብ ከለኹ መብዛሕትኡ ሰብ እንታይ እዩ ክብል? እዚ እሞ ደይ ብሉይ ኪዳን እዩ፣ ሓድሽ ኪዳን ኣይኮነን ዝበልኩም እንተለኹም ኮንኩም እስከ ዝበሉ ተለዉ ብልብኹም ምናልባት ይሁዳ ከምዚ ኢሉ፣ ከምኡ እውን ሶዶምን ጎሞራን እተን ንብለና ኣብ ከባቢአን ዝነበራ ከተማታትን ከተማታቶም ብመገዶም ዝመዘራ ደድሕሪ ስጋ ጓናውን ዝሰዓባ በቲ ዝወረደን ናይ ዘለኣለም ሓዊ ንመሰክሒ ኮይነን ኣለዋ። ኣብ ሓድሽ ኪዳን ከይተረፈ ክጥቀሳ ከለዋ፣ እዚ ኣብ ላዕሊ ድሕሪ ጠሚትኩም ከድኩም ርኢኹሞ፣ ብዛዕባ ካብ መገዲ ዝተጋገዩ ኣብ ማእከልኩም ሰሊኾምኹም ኣለዉ ኢሉ ኣብ ማእከል ማሕበር ኣምላኽ ናይ ዘለዉ ክፉኣት ሰባት ምስ ተዛረበ፣ ሽዑ ትሕት ኢሉ እግዚኣብሔር ነቶም ዝበደሉ መላእኽቲ እኳ ኣብለና። ሎማዓንቲ ነገረኩም ጽባሕ እውን ጽቡቅ ገይረ ከም ፍቓድ ኣምላኽ ነቶም ዝበደሉ መላእኽቲ እኳ እግዚኣብሔር ይብለና። ልዕል ኢሉ ድሕሪ ርኢኹም ልዕሊ እዚኣ ደላ ንዓኣቶም ከማን ኣብ ናይ ዘለኣለም መቋውሕ ኣብ ጸልማት ኣሲርዎም ነቲ ዓባይ መዓልቲ ዓቒርዎም ኣሎ። ዝበደሉ መላእኽቲ እኳ እግዚኣብሔር ይፈርዶም። ንሰባት ጥራይ ዘይኮነሲ ኣብኡ ባዕሉ ይሁዳ እኳ እዩ ነቶም ዝበደሉ መላእኽቲ ከይተረፈ ኣብቲ ናይ ዘለኣለም ጸልማት ብመቋውሕ ተኣሲሮም ንፍርዲ ይጽበዩ። እግዚኣብሔር ኣይተለወጠን። ፍራህ እምበር ኢሉ ጳውሎስ፣ ብልብኻ ኣይትተዓበ። ኣብ ዘመንና ድሒነ እየ፣ ናይ ጎይታ እየ፣ ኣማኒ እየ፣ መንፈሳዊ ዝብል ሰብ ኣሎ። መንፈሳዊ ናብራ ዝነብር ሰብ ግን ሒደት እዩ። ኣምላኽ ህያው ከም ዝኾነ እሞ ይሪኦ ምህላው። ሓደ ናይ ቀደም ሰብ ኣሎ፣ ኣማኢት ዓመታት ዝገበረ ናይ ኣምላኽ ሰብ። ኣብ መጽሓፉ ዝጸሓፎ ግርም ዝበለኒ፣ እግዚኣብሔር ንሰብ ክፈርዶ ከሎ ኢሉ፣ ጆናታን ኤድዋርድስ ይበሃል። ኣፈራርድኡ ኩሉ ፍርዲ ፍልልይ ኣለዎ። ኣብ ቤት ፍርዲ እንድሕር ከይድካ ንእሽተይ ፍርዲ ኣሎ፣ ብኮሚኒቲ ወርክ ነፃ ተሕደጎ ኣሎ። ገሊኡ ድማ ወርሒ፣ ክልተ ወርሒ፣ ምስ በደልካ እናዓበየ፣ እናዓበየ፣ እናዓበየ እዩ ዝኸይድ። ሰብ ድማ ንኣምላኽ፣ ኣምላኽ እንተ ደኣ ሓደ ቻርተር ንገብር እሞ ኣብ ማእኸል ዜሮ ኣምፅዎ፣ ቅኑዕ ሰብ በልዎ። ሕጂ እዚ ቅኑዕ ሰብ ንእሽተይ እንድሕር ደኣ ዘይበደለ፣ ረኣይዎ፣ ንየማን ገጽኩም ኪዱ ውሰድዎ፣ 1 ፖይንት ውሰድዎ፣ 2 ወይ ከዓ 10 ፖይንት እናበልኩም ንየማን ኪዱ። እግዚኣብሔር ዕቤቱን ክብረቱን ኢንፊኒቲ እዩ ወይ ድማ ዘለዓለምነት እዩ። ንኣምላኽ ብኣእምርኡ ክበጽሖ ዝኽእል ሰብ የለን። ስለዚ ንኣምላኽ ንእሽተይ በደል ክትብድሎ ከለኻ፣ ንኣምላኽ ዓቢ በደል የለን፣ ንእሽተይ በደል የለን። ትገርመኩም፣ ንሱ ናይ ዘለዓለም ኢንፊኒቲ ስለ ዝኾነ፣ ንኣምላኽ ንእሽተይ ክትብድሎ ከለኻ ንኢንፊኒቲ ዝኸይድ ፍርዲ ይፈርዶም። ስለዚ ድማ ደቂ ሰባት ንዘለዓለም ዝኸይድ ፍርዲ ክፈርዶም። ኣምላኽ ክንድዚ ዕቤቱ ክንዱ እዩ ዝፈርድ። ብኻልእ ኣዘራርባ ክርእየኩም እየ። ንሓላፊ መገዲ ተተባኢስካዮ ቁሩብ ሽግር መጻካ። ምስ ፖሊስ ተተባኢስካ ዕብይ ዝበለ ሽግር መጻካ። ንበዓል ስልጣን ተተባኢስካ ዕብይ ዝበለ ሽግር መጻካ። ምስ ኩን ድሕር ተባኢስካ ካልእ ሽግር መጽእ። ክንዱ ምስ እግዚኣብሔር ተተባኢስካ ከዓ ረኣይዎ፣ እግዚኣብሔር ርሕቆቱ ፍጹም ኣይብጻሕን እዩ። እምበኣር ኣሕዋተይ፣ እንታይ ክብል ደልየ ምስለኩም? እግዚኣብሔር ኣዝዩ ዓብዪ ካብ ምዃኑ እተላዕለ፣ ኣዝዩ ስልጡን ካብ ምዃኑ እተላዕለ፣ ከምቲ ኣብ ብሉይ ኪዳን ኣብ ሓድሽ ኪዳን እግዚኣብሔር ፈራዲ እዩ። ክንዲ ዕቤቱ ድማ ክንፈርሆ ይግብኣና። ዮሴፍ ዝበሃል ሰብኣይሲ ኣብ ብሉይ ኪዳን ተሪእናዮ፣ እታ ሰይቲ ጎይትኡ ክትፍትኖ ከላሲ ኣብ ቅድሚ ኣምላኽ ከመይ ገይረ ከምዚ ዓይነቱ ክፉእ ነገር ክገብር ክብላ ከሎ ከዘክረኩም። ኣብ ቅድሚ ኣምላኽ ክብላ ከሎ ኣብ ቅድሚ ኣቦይ ኣይኮነን ኢልዋ። ሰሚዕኩም ዘለኹም? ነቦኡ ኣይሓፍርን ዝበሃል ሰሚዕኩም ዘለኹም? ኣቦኻ ይሕፈር እዩ። መጽሓፍ ቅዱስና ኢንፋክት ኢሉ ገጽ ኣረጊት ርኢኻ እንታይ ግበር ይብል? ሕፈር ይብል። ገጽ ኣረጊት ተርኢኻ ከተኽብሮ ይግባኣካ ማለት እዩ። ኣቦኻ ተኾይኑ ተኽብሮ፣ ኣቦ ሓጉኻ ተኾይኑ፣ ዓበይቲ ተኾይኖም ነኽብሮም። ዮሴፍ ሕጂ ኣብ ቅድሚ እግዚኣብሔር ከመይ ኢለ ክንዲ ዝጽያፉ፣ እግዚኣብሔር ዓብዪ ካብ ምዃኑ ተላዕለ፣ ኢንፊኒቲ ካብ ምዃኑ ተላዕለ፣ እቲ ሓጢኣት ይጎልሕ እዩ ማለት እዩ። ኣብ ቅድሚ እግዚኣብሔር ኣብ ዝኾንና እንተኾንና ኣምላኽ ከም ዘሎ፣ ሰብ ኣይርእየካን ኣሎ፣ እግዚኣብሔር ይርእየካ ኣሎ። ኣቦኻ ይርእየካ የለን፣ እግዚኣብሔር ይርእየካ ኣሎ። ኣዴኻ ትርእየካ የላን፣ ሰብኣይኪ ይርእየካ የለን፣ እግዚኣብሔር ይርእየካ ኣሎ። ሰበይትኻ ትርእየካ፣ እግዚኣብሔር ይርእየካ ኣሎ። ኣብ ቅድሚ እዚ ከምዚ ዕቤቱ ኣምላኽ ከመይ ኢልካ ክንድዚ ሓጢኣት ትገብር? ንእግዚኣብሔር ክንፈርሆ ግባኣና። ስለዚ ድማ እዩ መጽሓፍ ቅዱስ እቶም ዝበደሉ መላእኽቲ እኳ እግዚኣብሔር መላእኽቲ እዮም ነይሮም እሞ ኢሉስ ኣይነሓፎምን ኢሉ። ጎይታ ኸ ከምዚ ኢሉ፣ በታ ሎጥ ካብ ሶዶም ዝወፀላ መዓልቲ ድማ ካብ ሰማይ ሓውን ዲንን ወረደ፣ ንኹሉ ኸዓ ኣጥፍአ ኢሉ። በታ ወዲ ሰብ ዝመጽእ ዝግለጸላ ድማ የሱስ ክርስቶስ ሲ ናይ ሶዶምን ጎሞራን ሲ ኮንፈርም ይገብረሉ። ከምኡ ክኸውን ይብል ኣሎ። እግዚኣብሔር ኣይተለወጠን ይብል ኣሎ። ኣቱም ኣሕዋተይ፣ የሱስ ባዕሉ ሲ ኣብ ሓድሽ ኪዳን ከምቲ ሽዑ ዝነበረ ሕጂ እውን ከምኡ እኮ። ኣሕዋተይ፣ እግዚኣብሔር ክልተ ባህሪ ኣለዎ። ኣምላኽ ፍቕሪ እዩ። ኣምላኽ መድሓኒ እዩ። ኣምላኽ ተበጃዊ እዩ። ኣምላኽ ግን ንሓጢኣተኛ ከም ንጹህ ኣይሪኦን እዩ። ኩሉ መዓልቲ ኣብ ልብና ንኣምላኽ ኣብ ክንዲ ዝዕቤቱ እግዚኣብሔር ኢንፊኒቲ ዝኾነ ኣምላኽ ንእሽተይ ዝመስል ሰብ ኣይርእየንን እዩ። ሰባት ኢልና ኣብ ውሽጥና ኣይፈልጡንን እዮም ኢልና ክንፈርሆ ግባኣና ንእግዚኣብሔር ኣሕዋተይ። ዝሓለፈ እዋን ቁሩብ ስለ ዝረኣኹኹም እግዚኣብሔር ኣብ ሓድሽ ኪዳን ሃኒናን ሰጲራን መይቶም። ሓድሽ ኪዳን እዩ። ሰብ ቆሮንጦስ መይቶም። ኢንፋክት ሰብ ቆሮንጦስ ክሞቱ ከለዉ ድራር ጎይታ ክትወስዱ ከለኹም ከምዚ ዝብል ትእዛዝ ኣይነበሮምን። ኣብ ሕልናኦም ተጻሕፈ፣ ኣሕዋት ይሕዙኒ። ኣብ ሕልናና ተጻሕፈ መንፈሳዊ ሕጊ ኣሎ፣ ክንሓልፎ ዘይግባኣና ኣምላኽ ዝሪኦ። ድራር ጎይታ ክትወስዱ ከለኹም ገሌኻትኩም ብልዑ፣ ገሌኻትኩም ኣይትብልዑ ኣይበሎምን። ነገር ግን ገሊኣቶም ይጸግቡ ነይሮም፣ ገሊኣቶም ከዓ ይጠምዩ ነይሮም። መንፈስ ኣምላኽ ከዓ ጉህዩ፣ ብዙሓት ከዓ ካብኣቶም ብዙሓት ሓሚሞም፣ ብዙሓት ተደኒሶም፣ ገሊኦም ብዙሓት ከዓ ዓሪፎም ይብለና መጽሓፍ ቅዱስ። ሓድሽ ኪዳን እዩ ዘንብብ ዘለኹ። ኣምላኽ እዩ ከምኡ ኢሉ ናይ ሓድሽ ኪዳን ጽሑፍ የንቢበልኩም። እዚ ይስገር እዩ፣ መብዛሕትኡ እዋን ይስገር። ከምዚ የለ ነዚታት ኣይንጠቕሶን ኢና። ምኽንያቱ እግዚኣብሔር ኢንፋክት ከሒዘኩም ከምቲ ኣየነውሕን ኢለ እንደ ቃል ኣትየ መጽየ። ኣማኒ ከስዕቦ ዝግብኦ ቅዲ ህይወት ኣሎ፣ ላይፍ ስታይል ኣሎ። ኣማኒ እግዚኣብሔር ዝሓንፀፀሉ ላይፍ ስታይል ኣሎ፣ ቅዲ ህይወት ኣሎ፣ ስታንዳርድ ኣለዎ እግዚኣብሔር። ኣሕዋተይ፣ ክፉት እዩ፣ ኦፐን እዩ፣ ከም ድላይካ እዩ። ስለዚ ኣብ ቤት እግዚኣብሔር እናዓመፅካ፣ ክፉእ እናተቐያየምካ፣ እናተሓማመኻ ክኽየድ ኣይከኣልን እዩ። እግዚኣብሔር ኣሎ። ኣብ ክንዲ እዚ ዝዕቤቱ ኢንፊኒቲ ዝኾነ ኣምላኽ ከመይ ይገብሮ ኣነ? ከገልግል ከለኹስ ክፈርህ ግባእ። ኣብ ብሉይ ኪዳን እኳ እናተንቀጥቀጡ ይድይቡኒ። ኣብዛ ሓድሽ ኪዳን እሞ ልብን ኮላሊትን እሞ ኸዓ ጸጋ ዝሃበና ኣምላኽ፣ ዘፍቀረና እግዚኣብሔር፣ ኣብ ናይ እግዚኣብሔር ቦታ ኣብ ገዛና ክንከውን ከለና፣ ሎሚ ናይ ኣመንቲ ናብራ፣ ናይ ኣመንቲ ሓዳር፣ ናይ ኣመንቲ ፍቕሪ ካብ ዝበለጸ፣ ካብ ናይ ቀደም ዝበለጸ ኣብ ውሽጢ ሕልናና ስለ ዘሎ ጽሑፍ፣ ኣካይዳና ቅኑዕ ክኸውን ይግብኦ። ስግር ስግር ኢለ ከንብበልኩም እየ። ምሳሌ 28:5። እኩያት ሰባትሲ ቅንዕና ኣየስተውዕሉን፣ እቶም ንእግዚኣብሔር ዝደልይዎ ግና ኩሉ የስተውዕሉ ይብለና። ሕጂ እኩያት ሰባት ቅንዕና እንታይ ይገብሩን እዮም? ኣየስተውዕሉን እዮም። እቶም ንእግዚኣብሔር ዝደልይዎ ግና ኩሉ የስተውዕሉ። ቅዱሳን፣ ጎይታ ባዕሉ ክዛረብ ከሎ፣ ሰብ ካብ ኣፎም ዝዛረቡ ዘይጠቅም ዘረባ ኩሉ እኳ ብመዓልቲ ፍርዲ ጸብጻብ ክህብሉ እዮም። እዚ ቃል ኣምላኽ ድዩ ዝንብብ ዘለኹ? ኣብ ኣፍና ዝጸናሓና ንሰብ ክንዝንጥሎ ንኽእል? ዝመሰለና ጌርና ክንዛረብ ይግባኣና? ተዛሪብና ይብል የለኹን፣ ክንፈልጦ ግን ይግባኣና። ኣብ ቤት እግዚኣብሔር ኣብ ዝኾነ ኣብ ዘለና ተኣኪብና ኪኖ እዚ ዘሎ ዓለም ብምሉእ ክርስትያን ኣብ ቅድሚ መን ከም ዝዛረብ ዘሎ ከማን ክፈልጥ ኣለዎ። ከመይ ገይረ ይዛረብ? ሎሚ ዘውፅኦ ዘረባ ሓንሳብ ሓንሳብ ቤት እግዚኣብሔር ክነሱ ምሕረት ግበሩለይ፣ ኣብ ካልእ ደሎ፣ እንዳ ካልእ ዘሎ፣ እንዳ ሆሆ ዓይነት ክመስል ይስማዕ እዩ። ክምለስን ክዝረብን ከሎ ዘሰንብድ ቋንቋታት ይስማዕ እዩ ኣሕዋተይ። ኣብ ማእኸልና ይሃለወና ኣይኮነ እቲ ጉዳይ፣ ግን ኩላህና ሓደ ስጋ ስለ ዝኾንና ክንፈልጦ ግባእና። ኣብ ቤት እግዚኣብሔር ብትሕትና ብፍቕሪ ቃላት ብምምራፅ፣ ጥዑም ቃላት፣ ሃናፂ፣ ተፈታዊ፣ ክንእርም ተኾይንና ከማን ከምኡ እዩ ዝግበር ኣሕዋተይ። ንዓና ጥራይ ኣይኮን፣ ኪኖና ንዘለዉ ኩሉ ሰብ ኣብ ቤት እግዚኣብሔር ኣብ ቅድሚ ዝዓበ ኣምላኽ ከመይ ኢልና ኣብ ኣፍና ዝጸንሓና ንዛረብ? ከመይ ኢልና? ኣቱም ቅዱሳን፣ እግዚኣብሔር እኮ ይርኢ። ኣብ ቅድሚ ኣምላኽ ክንድዚ ዓይነት ጽያፉ። ዮሴፍ እኳ ኣብ ብሉይ ኪዳን ከምኡ ኢሉ፣ ኣብ ሓድሽ ኪዳን ዝዓደገና፣ ዘድሓነና፣ ውሉዱ ዝገበረና። በዚኣ ክውድኣልኩም፣ ከም ዝበልኩም ዓንተወይ፣ ካልኣይ ጢሞቴዎስ 3:16ን 17ን ከንብበልኩም እሞ በአን ክውድእ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። እዛ ቃል እዚኣ ኩሉ ሰብ ክጥቀመላ ከሎ፣ እዛ ቃል ኣምላኽ እዚኣ ብዛዕባ መጽሓፍ ቅዱስ ምዃና እዩ ዝጥቀመላ። ሓቂ እዩ። ብዛዕባ እዚ መንፈስ ኣምላኽ ዝነፈሶ ቃል ኣምላኽ እያ ትዛረብ ዘላ። እዛ መንፈስ ኣምላኽ ዝነፈሶ ቃል ኣምላኽና ግን ዝገርመኩም፣ ከምዚ ሎሚ ዝሓለፈ እዋን፣ ሎሚ እውን ቻለንጅ ዝገብሮ ዘለኹ፣ ጸጋ ኣቢዩዝ ምስ ኮነ፣ ንጸጋ መጢጦም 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 ኣብ ዘይብጻሕ ምስ ኣብጽሕዎ፣ ተገይሩልኩም እዩ፣ ንስሓ የድልየኩም ጥራይ ዘይኮነስ፣ ቃል ኣምላኽ ዝገርመኩም፣ ዘ ሆል ሆሊስቲክ ዝኾነ ጽሑፉ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ዘዕጥቕ ትምህርቲ እዩ፣ ተግሳጽ እዩ፣ ምቕናዕ እዩ፣ ንጽድቂ ዝኸውን ምእዳብ እዩ። ዝገርም ትሕዝቶ ቃል ኣምላኽ እየ ዝዛረብ ዘለኹ። ስብከትና ንባዕሉ እሱ እዩ ክኸውን ዘለዎ ማለት እኮ እዩ። ስብከትና ንባዕሉ ቃል ኣምላኽ እንተ ደኣ ኮይኑ፣ ብዛዕባ ቃል ኣምላኽ ክዛረብ ከሎ መጽሓፍ ቅዱስና፣ ሰብ ንሰናይ ግብሪ ዘበለ ተዳልዩ ፍጹም ምእንቲ ክኸውን ዝገብር ትምህርቲ፣ ተግሳጽ፣ ምቕናዕ፣ ንጽድቂ ዝኸውን ምእዳብ እዩ። ቅዱሳን፣ እምበኣር ሎሚ መጽሓፍ ቅዱስና ትሕዝትኡ ሓሳብ ኣምላኽ እዩ ዝምህረና፣ ምኽሪ ኣምላኽ እዩ ዘፍልጠና። ሰናይ ነገር ንምግባር ይምህረና። ንጽድቂ ዝኸውን ምእዳብ ክንኸውን ይምህረና። ኪንኡ ይኮነን ማለት እዩ። ስለዚ ቅዱሳን፣ እግዚኣብሔር ባህሪኡ ጻድቕ እዩ። ጽድቂ ናይ እግዚኣብሔር መሰረት፣ ጽድቅን ፍርድን መሰረት ዝፋኑ እዩ። ኣምላኽ ፍቕሪ እዩ፣ በዓል ዓቢ ሳህሊ እዩ። ኣምላኽ ጻድቕ ፈራዲ እዩ። ንጎይታ እስኪ ክብሪ ሃብዎ። የሱስ ክርስቶስ ጎይታ እዩ። እግዚኣብሔር ይባረኩም። ካብ ዘለኹሞ ሓፍ በሉ እሞ እግዚኣብሔር ይባረኩም። ክንጽሊና ንእሽተይ ኣብ ማእኸልና ኣገልጋሊ ሓውና ጎይትኦም ስዩም ኣሎ። ከተባብዓና ንእሽተይ መጺኡ ኣሎ። ንእሽተይ ግዜ ክህቦ እየ እሞ ንጸሊ እሞ ንእሽተይ ካብ ዘለና ሓፍ ኢልና ስለቲ ቃል ክንጽሊ ኢና እሞ። እስከ ናይ ኣምላኽ ባህሪ እስኪ፣ ኣምላኽ ንሕልናኹም እስከ ትርፍዎ ኣሕዋተይ። እዚ ክንመሃሮ ጽናሕና ንኻልኦት ኣይኮንኩን ክዛረብ ጸኒሐ፣ ንነፍሰየ፣ ንዓይ ንርእሰይ ክመሃሮ፣ ንሓድሕድና ነንዓና እምበር ንኻልኦት ኣይኮንኩን ክዛረብ ጸኒሐ። ቅድም ንዓይ እዩ፣ ደሓር ድማ ንኹላህና ኣሕዋተይ። ስለዚ እስኪ ናይ እግዚኣብሔር ባህሪ፣ ጳውሎስ እውን ከምዚ ኢሉ ጠቒስዎ ኣሎ፣ እስኪ ናይ እግዚኣብሔር ፍቕርን ጭከናን ተመልከት ኢሉ ኣሎ ባዕሉ። ነቶም ዝእዘዙ ፍቕሪ፣ ነቶም ዝዕምፁ ኸዓ ፍርዲ እናበለ። ቅዱሳን፣ እስኪ ኣምላኽ ባህሪኡ ንዓይን ንዓኻትኩምን ፍቕሪ፣ ሳህልን ምሕረትን እዩ። ግናኸ እግዚኣብሔር ካልኣይ ባህሪ እውን ስለ ዘለዎ ክንፈርሆ ይግብኣና። ብህይወት ክንነብር ይግብኣና። ስለዚ እስከ ከየንዋሕኹ፣ እስከ ኣብ ውሽጥኹም ከም ቤተ ክርስቲያን እንዛረብ ደይኮነስ እንነብር ክንከውን፣ እስከ ክርስትና ክንነብሮ። ክርስትና ይንበር እዩ ኣሕዋተይ። ክርስትና ክንነብሮ። ጸላኢ ንሕሜት ክመርሓና ከሎ ኣብ ቅድሚ እዚ ዓብዪ ኣምላኽ ከምዚ ዓይነት ጽያፍ ከመይ ገይረ ይገብር? ጸላኢ እቲ ካልእ ግብሪ ስጋ ክስሕበና ከሎ ኣብ ቅድሚ እዚ ዓብዪ ኢንፊኒቲ ዝኾነ ጋድ how can I do it ኢልና እስከ ንእግዚኣብሔር ክነቋጽሮ መገድና እስከ ኣብ ምእታውና ክንፈልጦ፣ ኣብ ምውጻእና ክንፈልጦ፣ ኣብ ምድቃስና ክንፈልጦ፣ ክንሓስቦ ከነቋጽሮ እስከ ኣሕዋተይ። ኣብ ቅድሚኡ ክንኣቱን ክንወጽእን እስከ። ሃሌሉያ። ነኽብረካ ኣለና እግዚኣብሔር ስለዚ ምሸት። እግዚኣብሔር ኣዘክረና። መሰረት ዝፋንካ ጽድቅን ፍርድን እዩ። እግዚኣብሔር ክንፈርሃካ መሃረና። እግዚኣብሔር ፍጹም ፍርሃት፣ እግዚኣብሔር ቅዱስ ዝኾነ ፍርሃት ክንፈርሃካ። ኣብ ስራሕና፣ ኣብ ትምህርትና፣ ኣብ ጉያና፣ ኣብ ቤት እግዚኣብሔር፣ እግዚኣብሔር ቃላትና እኳ ምሩጽ ክኸውን፣ እግዚኣብሔር ንሰማዕቱ ንበረኸት ዝኸውን፣ እግዚኣብሔር ንዝሰምዕዎ እግዚኣብሔር ሃቐናና ፈትሾ እግዚኣብሔር፣ ሃቐናና እግዚኣብሔር ቅንዕና ክኸውን፣ እግዚኣብሔር ጽድቂ ክኸውን፣ ንዓኻ ከነቐድመካ እግዚኣብሔር፣ ምንም ናይ ገዛእ ርእስና ረብሓ ዘይኮነስ ቅድም ናትካ ረብሓ፣ ደሓር ድማ ናይ ኣሕዋትና ክኸውን ርዳእና እግዚኣብሔር። ዓለም ትልወጠሉ ኣብ ዘላ ዘመን እግዚኣብሔር፣ ሰባት ሱሳዓት ናይ ገዛእ ርእሶም ጥራይ ዝፈልጥሉ ዘመን ኣብ ዝኾነሉ እዋን እግዚኣብሔር፣ ሰልፊሽ ጀነሬሽን ኣብ ዝመጻሉ እዋን እግዚኣብሔር፣ ሎሚ ክትሕልወና እግዚኣብሔር፣ ብፍርሃትካ ክትሕልወና ኦ እግዚኣብሔር፣ ኦ እግዚኣብሔር፣ ክንፈርሃካ እሞ እግዚኣብሔር፣ ብቕንዕና ከነገልግለካ እግዚኣብሔር፣ ብጽድቂ ክንነብር እግዚኣብሔር፣ ክትድግፈና እግዚኣብሔር፣ ኣብ ሕልናና ከይተረፈ ኣብ ልብና እግዚኣብሔር፣ ንስኻ ልብን ኮላሊትን እትፈርድ ኣምላኽ ኢኻ እሞ፣ እትርኢ እግዚኣብሔር ኢኻ እሞ፣ ልብና ኣብ ቅድሜኻ ንጹህ ክኸውን፣ ቅኑዕ ክኸውን፣ ሕልናናን ሓሳብናን ስምዒትናን እግዚኣብሔር ምሳኻ ክቕነ ክትድግፈና። ኦ እግዚኣብሔር፣ ኣነን ህዝበይን ንመጽእ ኣለና ኣብ ቅድሜኻ ደግፈና። ስለ ምሕረትካ ተመስገን፣ ስለ ደገፍካ ተመስገን። ሎሚ ምሸት እግዚኣብሔር ነስተውዕል ኣለና። ንስኻ መሓሪ፣ በዓል ዓብዪ ሳሕሊ ምሕረተኛ ኢኻ። ብኡ ስሒብካ ውሉድ ጌርካና ኢኻ። መሰረት ዝፋንካ ግን ጽድቅን ፍርድን ስለ ዝኾነ እግዚኣብሔር፣ በቲ ስኻ ዝበልካና እግዚኣብሔር፣ ንዓኻ ዘሐጉሰካ እንታይ ምዃኑ እናመርመርና እግዚኣብሔር ክንነብር ደግፈና። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ሚስጢር ኩሉ ፍቕርና፣ ሚስጢር ኩሉ ሓድነትና፣ ሚስጢር ኩሉ ሓይልና፣ ሚስጢር ኩሉ ናብራና ንስኻ ኢኻ እሞ፣ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ጎይታ ክብሪ ሃብዎ። እግዚኣብሔር ይመስገን። ጎይታ ባርኩም።